ሰላም ፍትዋት ተኻታተልትና ከመይ ጸንሑ ንሎሚ ኣብ ኩርናዕ እንታይ ትምኹርኒ ካብ ተኻታተልትና ዝመጻና ሰለስተ ሕቶታት ናባኹም ክነብል ኢና ክሳብ መወዳእታ ሓቢርኩምና ጽንሖም ሰምሃል በሃል ጓል 38 ዓመት እየ ክሳብ ሕጂ ግን ኣይተመርዐኹን ኣነ ሕዚ ናይ ግድነ ይኾንኩን ብዛዕባ መርዓ ክሓስብ ኣነ ዋላ ውላድ ጥራይ ይኣኽለኒ ባህሪት እየ ዘለኹም ግና ሰባት ድሌተይ ብጋህዲ ስለ ዝሕብሮም ነዚ ናተይ ሓሳብ መሰረት ብምግባር ብቐዳምነት ዘቕርብለ ሕቶ ጸታው ርክብ ክንፍጸም እዩ ማለተይ ምሽ ውላድ ይኽትደሊ ዘይንፍትን ይብሉኒ ኣነ ኸኣ ኩነታቶም ስለ ዘይተኣማምነኒ ንመርመር ጽቡቕ ጌርና ኩነታትና ንፋለጥ እንተበልኽዎም ኣይውዕሎ ይሓድሩ ብቕልጡፍ ይርሕቑኒ ገለ ደቂ ተባዕትዮ ድማ ኸኣ ክላለዩን ከለዉ ነታ ብግልፂ ምስ ገለኣቶም ዝተዛረብኽዋ ዘረባ ሒዞም ሓቀይ ንስኺ ምውላድ እንዲኽትደሊ ይብሉኒ ናይ ወዲ ነገር ብዙሕ እዩ መትሐዚ ኮ እዩ ዘይብሉ ኩሉ ኣካይድኦም ናይ በለፅ ጥራይ ኮይኑ ዝኸበርኩም ኣዳለውቲ ዝመደብ ውላድ ጥራይ ዝደሊ ምባለይ ጌጋ ድዩ ንመርመር ኩነታትና ንፋለጥ እንትብሎም ዝሃድሙንኸ ንምንታይ እዩ ኣነ ባህር ደቂ ተባዕትዮ መትሐዚ ስኢነሉ ኣለኹ እሞ ይሕግዛ ኣይትብልዎ ማዕዳ ለጉስለይ ዝኸበርካ ሓታቲት ምኽሪ ሰምሃል ሓፍትና መጀመርያ ኩሉ ሰብ ሓደ ከም ዘይኮነ ኣረጊጽ ምፍላጥ ከድልየክ እዩ ምኽንያቱ ሰባት ክንዲ ትብዝሕና ባህርያትና ከም ዝፈላለ ምርዳእ ኣገዳሲ እዩ ከምዚ ዝበለ ፈታኒ ምስጢር ምስ ዝኾነ ሰብ ምዝራብ ሓደገኛን ብህይወት ምጥላዕን እዩ ምኽንያቱ ሰባት ነቲ ናትካ ሓሳብ ተጠቒሞም ናብ ረብሓኦም ከውዕልዎ ዘለዎም ተኽእሎ ዓብይ ስለ ዝኾነ ኣብ ከምዚ ኣጋጣሚ ገለ ስሱዓት ብርእሲ ዕጋበት ዝዓወሩ ውላድ ዘይኮነ ሕማም ከምጽልኺ ስለ ዝኽእሉ ኣካይዳኺ ዓይኒ የብለይ ስኒ የብለይ ከይኸውን ተጠንቀቒ ካብ ዘይምውላድ ዝኸፍአ ጸገም ክመጸኪ ከም ዝኽእል ምርዳእ ኣገዳሲ እዩ ኣቐዲምኺ ከም ዝነገርክና ቅድም ናብ ስጋዊ ርክብ ምእታውኪ ስምዒትኽን ዕላማኽን ተቖጻጺርኺ ቅድም ንመርመር ምባልኺ ብፍሉይ ክነንቐኪ ንፈቱ ዝኸበርኪ ሰምሃል ቅድሚ ኩሉ ዕድመይ ኸይዱ እዩ እሞ መርዓ ኣየድልየንን እዩ ወይ ከዓ ኣይከኣልን ኢልኪ ብምሕሳብ ከም ዕፁ ማዕጾ ኣይትግበር እዮም ንስኽን እዚ ሕዚ ሒዝክዮ ዘለኻ ዕድመን ዝደልዮ ወዲ ክህልው ይኽእል እዩ ዕላማ መቕረቢኺ ብኣፍኸ ይውፃእ ኣቐዲሙ ዘረባ እንተደኣ ወፂኡ ናይ ምምዝዛን ዓቕምኺ ጅሆ እዩ ዝተሓዝ በቲ ሓደ ሸንኽ ድማ ንኻልኦት ዘይምዝራብ ጥራይ ዘይኮነ ነብስኺ እውን ወዲ ዝደሊ ዘለኹ ንክወልደለይ ጥራይ ኢልኺ ኣይትንገር እያ ከምዚ ዓረብያ ዝስሕብ ፈረስ ናብ የማንን ናብ ጸጋምን ምእታን ከይጥምት መኸልኸል ዝግበረሉ ንስኺ ድማ ነዘን ዘይትፈልጥየን ኣብ ቅድሜኺ ዘለዋ ዕድመ ህይወትኪ ብኻልእ ኩርናዕ ከይትጥምት እዩ ዝጋርደኪ ውላድ ክህልወክ እንተኾይኑ ካብ መን ብኸመይ ዝብሉ ቀዳሞት ሕቶታት ምእንታን ክትምልሲ ምስ ሰባት ክትላለይ ከለኺ ዘክር እያን ብዝወሓለለ መንገዲ ገይርኺ ድማ ምስ ሰባት ተላዘብ እሞ ኣፍ ደገ ምልላይ ክኸፍትልኺ ተጠቐምሎም ንስኺ ከም ሰምሃል ክብርቲ ኢኺ ብዛዕባ ክብርኺ ድማ በዚ ሕጂ ውላድ የድልየኒ እዩ ዝብል ሓሳብ ጥራይ ክትርእዮ የብልክን ውላድ ማለት ጥንስን ሕርስን ማለት ጥራይ ኣይኮነን ውላድ ማለት እቲ ዝኣክል ጻዕርታት ጌርካ ትኽክል ሰብ ክትገብሮን ንወለዱን ንሕብረተሰቡን ንሃገሩን ክብረት ዝኸውን ሰብ ምህናፅ ማለት እዩ ስለዚ ወለድኪ ማዕረ መዛኑ ደቂ ኣንስትዮ ወይ ከዓ ሰብ ዝገብሮ ገይረ ብምባል ግዝያዊ ዕጋበት ሓሳባትኪ ስለ ዝረኸብኺ እኹል እዩ ኣይትበሊ ኣቦኡ ዘይፈልጥ ውላድ ናይ ምዕባይ ጸገም እውን ከምጽእ ከም ዝኽእል ክትፈልጥ ይግባእኪ ዝኸበርካ ሓታቲት ነቲ ዝሰደድክልና ሕቶ ግቡእ መልሲ ከም ዝረኸብኺ ተስፋ ንገብር ሰናይ ዕድል ኤምቦሎኒ ጓል 26 ዓመት እየ ድሕሪ ጸታዊ ርክብ ደም ይፈሰንሎ ንቡር ድዩ ካብ ምንታይ ኢኸ ዝብገስ መፍትሕኸ ኣለዎ ዶም ኣብ ጭንቀኣት የለኹሞ ምኽርኹም ለጉስለይ ደላይት ምኽሪ እየ ካብ ዘለኽዎም ዝኸበርክ ደላይት ምኽሪ ድሕሪ ጸታዊ ርክብ መድመይቲ ፍጹም የጋጥምን እዩ ኢልና ክንድምድም ዘይከኣል ዋላ እኳ እንተኾነ ሕልፍ ኢሉ ስለ ዘጋጥም ግን ንቡር ክበሃል ኣይከኣልን ፎኪስን ሳሕትን ዝረአን ሞ ጸኒሑ ዘቋርጽ እንተኾይኑ ንቡር ምተባሃለ ክሳብ ተሓትሉ ዘሻቕለኪ ካብ ኮነ ግን ናብ በዓል ሞያ ጥዕና እንተተኻኢሉ ድማ ናብ ሓኪም ማህፀን ከይድኺ ምርግጋጽ ከድልየኪ እዩ ክሳብ ናብ ሓኪም ከይድኺ ወድዓዊ ሓበሬታ ትረኽቢ ግና መብዛሕትኡ ቀሊል መድመይቲ ብልዕቲ ድሕሪ ስጋዊ ርክብ በዞም ዝስዕቡ ምኽንያታት ክኽሰት ይኽእል እቲ ርክብ ቅንያት ጽግያትኺ ኣብ ዝቐርበሉ እዋን እንተኾይኑ እቲ ካብ ማህፀንኪ ክፈስስ ዝዳሎ ዘሎ ደም በብቑርብ ድሕሪ ርክብ ክቕልቀል ይኽእል እዚ ድማ ዘሻቕል የብሉን መድመይትኺ ምስ ጽግያት ዝተሓሓዝ ድዩ ወይስ ካልእ ኣስተውዕሊ ኣብ ግዜ ርክብ ኣብ ውሽጢ ብልዕትኺ ፎኩስ ቃንዛ ዝስምዐክ እንተኾይኑ እቲ ጠንቂ መድመይትኺ እቲ ርክብ ክኸውን ይኽእል እዚ ድማ ብልዕቲ ጓል ኣንስተይቲ ብግቡእ ጠልን ቅብኣትን ከየዳለወ ከሎ ብልዕቲ ወዲ ተባዕታይ ብጎነፂ ደፊቕኻ ንምእታው ኣብ ዝግበር ርክብ የጋጥም ኣስተውዕሊ ብልዕትኺ ብግቡእ ነዚዓ እኹል ጠል እናሃለዋ ኣብ ርክብ ምስ እትቕንዘቡ እሞ መድመይቲ ምስ ዝስዕብ ግን ናይ ሕማም ምልክት ስለ ዝኾነ ብቕልጡፍ ናብ በዓል ሞያ ጥዕና ክትኸዲ ከድልየኪ እዩ
እትጥቀሙሉ መከላኸሊ ጥንሲ እውን ጠንቂ ክኸውን ይኽእል እዩ ብፍላይ ኣብ ማህፀን ዝስኳዕ መሳርሕታት ትጥቀም እንተኾይንኪ ገለ ኣገባብ ኣፈጻጽማ ፆታዊ ርክብ እውን መድመይቲ ከስዕብ ይኽእል እዮም ብዘይካዚ ማህፀን ጎራዙት ጥኑሳትን ብክኒናት ጥንሲ ዝከላኸላን ደቂ ኣንስትዮ ረቂቕ ስለ ዝኾነ ነዝታት ኣብ ግምት ምእታው ኣድላይ እዩ ኣብ ንጥፈት ጽግያት ዘለዋ ደቂ ኣንስትዮ እውን ብሰር ምውሓድ ሆርሞን ኣስትሮጅን መናድቕ ብልዕተን ይረቅቕ ስለ ዝኾነ ድሕሪ ርክብ ተወሳኺ ሰብ ዝሰርሖ ቅብኣታት ብምጥቃም ክቃለል ይኽእል እቲ ዘጋጠመኪ መድመይቲ ካብ ዝወፃኢ እንተኾይኑ ግን እቲ ጠንቂ ኣብ ከባቢ ወይ ኣብ ውሽጢ ብልዕቲ ዝፍጠር ረኽሲ ክኸውን ስለ ዝኽእል ኣብዚ ዝምዕብል ረኽሲ ድማ ኣቕሊልካ ክረአ ስለ ዘይግባእ ተቐላጢፍካ ናብ በዓል ሞያ ጥዕና ምኻድ ከድልየኪ እዩ ምክንያቱ ኣብ ብልዕትን ርሕምን ዝፍጠር ረኽሲ ናብ ካንሰር ክምዕብል ስለ ዝኽእል ብቐሊሉ ዝረአ ኣይኮነን ንሓኪም ንጹር ሓበሬታ ንምሃብ ምእንታን ክሕግዘኪ ድማ መዓዝ ኣብ ከመይ ኩነታትን ብዝሕ ናይቲ ደምን ካልእ ምስኡ ተኣሳሲሩ ዝስዕብ ምልክታትን ስምዒታትን ብዝግባእ መዝግብ እዮም ዝኸበርካ ሓታቲት በታ ዘቕረብናልክ ንእሽተይ ሓበሬታ ገለ ቁም ነገር ረኺብኩ ክትኮን ተስፋ ንገብር ሰላም ኣዳሎት እንታይ ትመኽርኒ ነብሰ ጾር ኣልኮላዊ መስተ ክትሰቲ ከም ዘይብላ ርዱእ እዩ ኣልኮላዊ መስተን ጥንስተ ይኮነን ዋላን ዘይጥንስቲ እውን ዝተባባዕ ከም ዘይኮነ ኣዳዕዲዐ ፈልጥ እዮም እቲ መስተ ብሙጥን ዓቐንን ንስኽራን ዘየቃልዕን እንተኾይኑ ግን ዋላን ጥንስቲ ጉድኣት ከም ዘይብሉ ዝረኸብክዎ መረዳእታ ብኡ መሰረት ሳሕቲ ምስ በዓልቲ ቤተይ ኣብ ንወፀሉ እዋን ካብ ሰባ ከይትፍለይለ ውሑድ ኣልኮላዊ መስተ ክትሰቲ ይደፋፍኣ እያ ነዚ ዝተዓዘቡ ገለ ኣዕሩኽተይ ጌጋ ምዃኑን ክእርሞ ከም ዘለንን ነጊሮምኒ ገለ ዝደገፉኒ ድማ ነይሮም ብዛዕባ እዚ ኣብ ኣዝዩ ርሱን ክትዓቲና ኣብ ሓደ ሓበራዊ መረዳእታ ከይበጻሕና ተፈላሊና ኣለና እሞ ዳግም ምርኻብና ስለ ዘይተርፍ ኣዳለውቲ እንታይ ትመኽርኒ ኣብዚ ጉዳይ ገለ መተዓረቐ ሓሳባት ወስተት ተብሉልና ጽቡቕ ነይሩ ዝኸበርካ ሓታቲ ነብሰ ጾር ወይ ነብሰ ጾር ክትኸውን ኣብ ምቅርራብ ትርከብ ጓል ኣንስተይቲ ነቲ ኣብ ማህፀና ዝርከብ ዕሸል ሃሰያ ከስዕበሉ ስለ ዝኽእል ይብዛሕ ይውሓድ ኣልኮላዊ መስተ ክትሰቲ የብላን እዩ እቲ መልሲ ነብሰ ጾር ስለምንታይ ኣልኮላዊ መስተ ክተወግድ ከም ዘለዋ እዞም ዝስዕቡ ነጥብታት ክዝርዘር ይከኣል ኣልኮላዊ መስተ ኩነታት ጥንሲ ናይ ምዝባዕን ኣብቲ ዕሸል ኣልታዊ ሳዕቤን ናይ ምውራድን ጽልዋ ኣለዎም ዋላ ውሕድ ዓቐን ይኹን ኣልኮላዊ መስተ ኣብ ምዕባለ እምሮን ኣካልን ናይቲ ደቂ ኣልታዊ ሳዕቤን ከስዕብ ይኽእል እዩ መስተ ተዘውትር ነብሰ ጾር ጎደሎ ኣካልን እምሮን ዘይንብሩ ቅርጺ ኣካላት ዘለዎ ትሑት ክብደት ኣካላት ዘለዎ ግዜኡ ዘይኣኸለ ወይ ምዉት ህፃን ክትወልድ ዘሎ ተኽእሎ ልዑል እዩ ስለዚ ነብሰ ጾር በዓልቲ ቤትካ ብትሒዝካዮ ዝጸናሕካ ጉጉ መረዳእታ ቁሩብ ክትጠዓዓም እንተጸኒሓ ካብ ሕዚ ሙሉእ ብሙሉእ ክተቋርጾ ከም ዘለዋ ንገራ ንነብሰ ጾር ጓል ኣንስተይቲ ክንዝዓቐ እንዳሓኒ ኢልካ ክትዛረብ ኣዝዩ ኣጸጋሚ ስለ ዝኾነ እቲ ዝበለጸ ኣማራጺ ፍጹም ዘይምስታይን ካብ ኣልኮላዊ መስተ ምርሓቕን እዩ ፍትዋት ተኸታተልትና ንሎሚ ኣብ ኩርናዕ እንታይ ትመኽርኒ ትኹረት ጌርና ዘቕረብናልኩም መደብ እቲ ክትከታተልዎ ፀናሕኩም ይመስል ኣብቲ ዝቐረበ መደብ ዘለኩም ርእይቶ ኣብቲ ሓሳብ መህቡ ቦታ ኣቕምጡልና ኣብ ቀጻሊ ብኻልእ መደብ ክሳብ ንራኸብ ኣብ ዘለኹም ወጠጥ ጥዕሙና ተመንና ንፍለየኩም ሰላም